ሰላም ሰላም ተከታተልቲ አስመራ ቲቪ ከመይ ልኹም አነ ቦገነ ጣም ሰላም አለኹ ንሱም ከአኽምናተይ ሰላም ንክትሉ በዓል ሙሉእ ተስፋ ባርከ ስለም ከዓ ከምቲ ልሙድ ማለት እዩ ከምቲ ቀፃል ሒዘርኩም ዝበሱ ማርቲ ነገራት ኣገዳስ ዝበልኩም መደብ ሒዘልኩም መፅእ ዘለኹ ቅድሚ ናብቲ መደብ ምባለ ግን ኣብዛ ቻነል ሓደሽቲ ንዝኾንኩም ሰባት ኣብ ዩቲዩብ ብምእታው ኣብ ዩቲዩብ ኣቲኹም ኣስመራ ቲቪ ኢልኩም ኣቲኹም ሰርች ብምባል ኣብዚ ኣለኩም ኣብዚ ኣቲኹም ሳብስክራይብ ክትገብሩ ትሕትና ክሕብር ማለት ቀፂለ ውን ኣብዚ ብዙሕ መደባት ተውሩ ትክበሎ ኣብዚ ኣቲኹም ብዙሕ መሃርቲ ዝበልኮ ነገራት ኣብዝሎ ማለት እዩ ዝወሪድሎ ኣብዛኣቲኹም ብትሕትና ክትከታተልዎ ኣሕብር ማለት እዩ ባኣርክስ ናብታ መደብ ከብለኩም ናይ ሎም መደብና እምበኣር እንታይ ክትከውን ኣብ ፌስቡክ ዝኾነ ሸር ዝበልከያ ሰብ ከምዘይርዮ ትገብሮ እንተደሊኻ ይድብል ማለት እዩ ኣብ ፌስቡክና ዝኾነ ሸር ትብሎ ሓደ ስእሊ ድዩ ቪድዮ ድዩ ሞ ሰብ ከይርዮ እንተደሊኻ ብኸመይ ትገብሮ ቀጥታ ሰብ ከምዘይርዮ ትገብሮ ማለት እዩ ኣብ ፌስቡክ ንኣቱ ሞ ኣብቲ ናህና ፕሮፋይል ንኣቱ ማለት እዩ እቲ ናህና ቀንዲ ፔጅ ፕሮፋይል ንኣቱ ሕጂ ንኣብነት እዚኣ ፖስት ገይረ ኣለኹ እዚኣ ከም ስእሊ ንሕሰባ ሞ እዚኣ ፖስት ገይረ ኣለኹ ነዚኣ ብኸመይ ሰብ ከምደይ ርኣ ንገብራ ማለት እዩ ዝኾነ ቪድዮ ክኸውን ይኽእል ስእሊ ክኸውን ይኽእል ኣብዚ ሸር ዝበልከዮ ከመ ጌርና ሰብ ከምደይ ርኦ ንስኻ ጥራይ ከምትሪኦ ንገብሮ እዩ እቲ ክኸውን ናይ ሎም መደብና ማለት እዩ ብኣርከስ ቀጥታ ናበይታኣቱ ናብዛ ሰለስተ ነጥብታት ኣብዚአን ዘለዋ ኣብዚአን ሞታኣቱ ካብዚ ኣብ ምንታይ ተኣቱ ኣብዚ ኢዲት ትኽኢልኩም ወሪድኩም ኢዲት ፕራይቬሲ ድብል ዘሎ ኣብዚ ኢዲት ፕራይቬሲ ተኣቱ ካብዚ ኣብዚ ፓብሊክ ድብል ኣሎ ኩሉ ሰብ ክሪኦ እንተደሊኻ ኣብዚ ፓብሊክ ተሕርም ማለት እዩ ኣብዚ ፍሬንድስ እንተተኢልካ ረክትካ ጥራይቶም ናትካ ኣብ ፌስቡክ ዘለዉ መሓዙትካ ጥራይቶም ንሪእዎ ትገብር ኣለካ ፍሬንድስ ኤክሰፕት ኢልካ ኣብዚ ኤክሰፕት ኢልካ ከዓ ኣብዚ ሃሪምካ እቶም ዝመረፅካዮም ሰብ ኣብዚ መፁ ሞ ነዚኦም ጥራይኮም ንሪእዎ ከዓ ትገብር ማለት እዩ ካልኣይ እታ ደልያ ዘለኹ ማለት እዩ ኣብዛ ሲሞር ትብል ዘላ ኣብዚ ኣብ ሞታኣቱ ኣብዛ ሲሞር ስፐሲፊክ ፍሬንድ ዝተኢልካ እዚኦም እቶም ውስናት ዕሩክተይ ጥራይ ኢልካ ኣብዚኣ ትገብር ኣለካ ማለት እዩ እቶም ኩሉም ዕሩክትካ ዘይኮኑስ ገሊኦም ዕሩክትካ ጥራይ ክንርእዎ ትገብር ኣለካ ማለት እዩ እጂ እዚኣ ኢና ክንመፅእ ዘሊና ዘለና እትያ ፖስት ዝገበርከያ ስእሊ ኣብዚኣ ኣቲኻ ኦንሊሚ ተዳእ ጌርከያ እዚኣ ናትካ ስእሊ እስኻ ጥራይኻ ትሪኣ ማለት እዩ ዋላ ንኣብነት ፕሮፋይል ስእሊ ትእትሞ ኩሉ ሰብ መፅኡ ኮመንት ገለ መለክ ፅሕፈልካ ዘይደሊ ትኸውን ጥራይ ኣብታ ፕሮፋይል ጥራይ ክትረአ ትደሊ ትኸውን ኣብታ ፕሮፋይል ጥራይ ክትረአ እንተዳእ ዘሊኸያ ንኣብነት ሓደ ቁራፅ ስእሊ ገለ መለጢኻ እታ ፕሮፋይል ጥራይ ክትረአ ትደሊኻ ሰብ ግን ኩሉ ክሪኦ ዘይደልዩ እንተደኣ ኮይንካ ወይ ድኾነ ፖስት ትብሎ ቪድዮ ድዩ ካልእ ድዩ ሰብ ክሪኤልካ ዘይደሊ ትኮይንካ ኣብዛ ኦንሊሚ ኣቲኻ ኣብዚ ኣቲኻ ንስኻ ጥራይ ከምትሪኣ ትገብር ማለት እዩ ከምዚኣ ገ ከምዚኣ ትገብራ ቀጥታ ትወፅእ ማለት እዩ ከምኡ ኮይና ኣላ ማለት እዩ እዚኣ ሕጂ ኣነ ጥራይ ዝሪኣ ካልእ ሰብ ክሪኣ ኣይክእልኒ ማለት እዩ ብኣርከስ ክቡራት ተኸተልተልተይ እዛ ቪድዮ ፈቲኹማ እንተደኣ ኮይንኩም ሸር ሳብስክራይብ ብምግባር ኣተባብዑኒ
ብኻል መደባት ክሳብ ዝመፀኩም ከዓ ሰላምን ወሰናይን ኣብ ዘለኹም ሞ ባይ